Easy Mega Studio. Make Eritrea great again. Like, subscribe and share. የመጣው መፈንቅለ መንግስት ያደራጀውም የመራውም የፈጸመውም እሱ ነው እና አይሮኒካሊ ይሄን ያደረገ ሰው ሪዋርድ ነው የሆነው። ሰራዊት ትግራይ አገደስ ትካላት ተቋጻጺሮም እቲ ብቁጠባ ጀመረ ሕቶ ናብ ፖለቲካ ሰጊሩሎ ይባላሉ። ስለምንታዩ ከቢድ ብረስ ተዓጥቁ ሰራዊት ንቤት ጽሕፈት ጀነራል ታደሰ ወረደ አኽቢቦም ስለምንታይ ከጀነራል ታደሰ ወረደ ቴሌፎናቱ አጥፊዩ ተሓቢዩ ወስለምንታይ ድሕሪ ናይ 12 መዓልቲ ጽዑቕ አኺባ ዝተፋላለየ ተልእኾታት ዘሎም ዕጡኣት ሰራዊት ንዝተፋላለየ ትካላት ኣብ ምቁፅጻር ተዋፊሮም ስለምንታይ ከኣብ ጽባሕ ናይቲ አኺባ ዝተወድኣሉ እዚ ስርሒት ክፍልም ጀሚሩ። ጀነራል ታደሰ ስለምንታይ ኣዛዝ ናይ ሰራዊት TDF ክሳዕ ሕጂ ከይመዘዘ ጸኒሑ ብዓብኡ ኸቲ አኺባ ናይ ሕወሓትን TDFን ንልዕሊ ሰሙን ዝኣክል እንታይ ዝኣመሰሉ ውሳኔታት ስለ ዝሕለፈዩ ሕጂ ኣብ ግብሪ ኣብ ተግባር ከውዕል ጀሚሩ ዘሎ ዝብሉ ግድን ክምለሱ ዘሎም ሕቶታት እዮም። ህድማታት ተጀሚሩሎ በጻይጭል ዋጭል ጀነራል ሳንቲሙን ኣነ ካብ ፖለቲካ ዓለም ጥሮታ ወፅየ ይብላሎ እቲ መርከብ ትጥሕል ከም ዘላ ኣቐዲመን ዝፈልጣተን ኣብ ታሕቲ ዝቕመጣ ናውፅአን ከም ዝበሃል እንህለ ከምቲ ንግጥመን ፊልድ ማርሻል ድሮን ድማ እቲ ኣባዳሪ ብላዕሊ ንስሪ ብታሕቲ ድማ ኣንበሳ ነብሪ ማልቴርሉ ሒዙ ጠበሽ እምበይ ብዕሊ ንድሕሪት ቁርብ ምልስ ኢልና ምስሪኦ ኣብዚ 8 ወርሒ ኣቁፂሩ ዘሎ ጀነራል ታደሰ ወረደ ፕሬዝደንትነት ክቕበል ከሎ እሞ ድማ ንዓይ ምሮፅን ኢሉ ብዙሓት ሽማግለታትን ኣማልዱን ኢሉ ዝኣተዋ ጉዳይ ምዃና ንዝክር ኢና። ኣብኣ ምስ ከደ ግን ምስ ኣብቲ ኣምባሳደር መንበር ገዝኡ ናይ ኣሜሪካ ኣምባሳደር ከይዱ እንታይ ርክባት ከም ዝገበረ ንፈልጦ ወይ ንዝክሮ ነገር እዩ። ብዘይክኡ ኣብ ቅድሚ ኣህጉራውያን ዲፕሎማት እንታይ ዓይነት ኣጀንዳ ወይ 8 ነጥብታት ከም ዝፈረመን ሓንቲ ካብአን ድማ እቲ ርክብ ምስ ሻዕብያ ዝግበር ቃለሶ ምዃኑን ካብተን ዝፈረመለን ምዃነን ተን 8 ድማኒ ኣብዘን 8 ወርሒ እንታይ ኣሳሊጡ ዝብሃል ብፍላይ ኣብ ምምላስ ዝተመዛበሉ ስደተኛታት ካልእን ብዙሕ ድግመታት ክረአየ ከም ፀንሐን ኣብ ርእሲኡ ድማ ብዙሕ ወፃዓታትን ዓበይቲ ነቲ ውዕል ፕሪቶሪያ ደፍርስን ከበድቲ ነገራት እናጋጠመ ከሎ ልኡም ኮይኑ ምስተን ከምዚ ናይ ሸቃጣይ ወይ ነጋዳይ ባህሊ ሒዙ እዩ ከይፀኒሑ ክበሃል ይከኣል እሞ እዚ ኩሉ ኣብ ግምት እቲና ኣብዚ 8 ወርሒ ዝፀንሓሉ ንTDF ዝኣክል ነቲ ሕወሓት ዝኣክል ከም ውድብ ትዛዕበይ ውድብ ኣብ ታሪክ ናይ ኢትዮጵያ ደምሲስዎ ከበቃዕ ዝኾነ ቃለሰሉን ጣበቀሉን ኣይተራእየን። ብኣንጻሩ ከማን ብውሽጢ ነቲ ኣብ ሰራዊት ዘሎን ኣብ ሕወሓትን ዘሎም ጥምረት ንምብታኽ መሓውራት ከዘርግሕ እዩ ተራእዩ። ኣብዚ እዋን ኣብ ዝሓለፈ ናይ ቀዳመ ሰሙን ይገብር ድማ ከም ዝሰማዕናዮ እሱ ነቶም ጀነራላትን ነቶም ፖለቲካዊ መራሕቲ ናይ ሕወሓትን ዘመልክት መጠንቀቕታታትን መፍርሓትን ከውፅእ ተራእዩ። እዚ ድማ ሲግናል እዩ ነይሩ ነቶም ኣብቲ ኣኼባ ናይ ኣክሱም ዝነበሩ ማለት ክትሪኦ እንከለኻ ብጣዕሚ ዘገርም ፍጻሜታት ኢና እቲ ሕጂ ንሪኦ ዘለና። ኣብ ዝሓለፈ ሰሙናት ሕወሓት ኣብ ዘካየዶ ጽዑቕ ኣኼባ ንጉዳይ ስርዓት ኣብይ ኣብ ልዕሊኦም ዘካይዶ ዓመፅን ክሳዕ ብድሮን ገይሩ ክድብድቦም ምጅማሩ ፖለቲካዊ ውሳነ ኢሎም ክገልጽዎ ወይ ከዓ ዝሓደ ግዜ ዓባይ ስጉምቲ ምዃናን ኣብ ዝርዝር ከይኣተው ብዛዕት ዝገበርዎ ገምጋማት ከይገለጹን ሓደ ሽፉን ዝኾነ ውሳኔታት መግለፂታት ሂቦም ነይሮም። ናይ TDF ሕወሓት ን12 መዓልቲ ዝኣክል ኣብ ጽዑቕ ኣኼባ ተሸሚሞም ድሕሪ ምጽናሕ ኣብ ጽባሕ ኣኼባ ዝወድእሉ ብናይ ኣርሚ 31 ዝፍለጡ 70 ዝኾኑ ዕጡቓት ካብኡ እውን ማእከላይን ክሳዕ ከቢድ ብረት ከም 23 ዝኣመሰለ ዓጢቖም ንቤት ጽሕፈት ጀነራል ታደሰ ምኽባቦም ነቲ ሽቶኦም ነቲ ፕሬዝደንት ምግባሮም ብዓብዩ ሓደ ካብቲ ተልእኾ ምዃኑ ዝግመት እዩ። ከም ተራ ጉዳይ ዝረአ ዘይኮነ ድማ ከምዚ ዝኣመሰለ ዶሽካን ብሬንን 4 ወይ እውን 23 ኣልዒልካ ነዊሕ ጉዕዞ ተጓዒዝካ ንሓደ
ቤት ጽሕፈት ፕሬዝደንት ምቕባብ ማለት ብተልእኾ ዝፍጸም እምበር ብኣፍሉጦ ናይ ዓዘዝቲ ወይ ብውሑዳት ዓዘዝቲ ዝፍለጥ ስርሒት ምዃኑ እዩ ዝብል ወይ ከዓ ኮማንድ ኤንድ ቼን ከም ዘለዎ ንእዝን ሰንሰለትን ከም ዝተኸተለ ዘመልክት እዩ ከምቲ ዝተገለጸ ድማ ኣብ ደሞዝ ሕቶ ጥራይ ዘይኮነ ብውሳነ ብዓዘዝቶም ዝተዋህበ ሽቶ ምዃኑ ብቐሊሉ ክንሪኦ ንኽእል ካልኣይ ዝዓበየ ሕቶ ብዘይካ ኣርሚ 31 ብኻልእ ተልእኾ ዝተዋህቡ ሓይልታት ሚድያ ኣውትለትስ ወይ ከዓ ሚድያ ኔትወርክስ ክቋፀሩ ንቴሌቪዥን ሬድዮ ከምኡውን ኤፍኤምን ኣብ ትሕቲ እቲ ቁፅፅሮም ከእትዉ እዮም ተራእዮም እዚ ማለት እዚ ሚድያ እዚ ንጀነራል ታደሰ ወረደ ከገልግል ፀንሐን ብስውር እውን ንብልፅግና ከገልግል ፀንሐን ፀረ ናይቲ ዝካየድ ዘሎ ቲዲኤፍን ሕወሓትን ኣብ ምስ ፅምዶ ናይ ኤርትራ ዝገብርዎ ዘሎ ኣብዚ ስራሕ እዚ ዝኾነ ስራሕ ከም ዘይፀንሐ ብኣንፃሩ ኸማን ንዑ ዝፀባቕ ትረኻታትን ካብቲ ቃናታት ናይቲ ወፃዓታት ናይ ውድብ ሕወሓትን እቲ ቲዲኤፍን ወይ እውን ተመዛበልቲ ድማ ወፃኢ ብዙሕ ክጣበቕ ኣይተረአን እንደገና ነዚ እዚ ሰራዊት እዚኣቶም ዘምዕጡቓት ሰራዊት እዚኣቶም ነዚ ናይ ሚድያ ኣውትሌትስ ዕላማ ወይ ከም ሽቶ መሓዞም ናይ ናሬቲቭ ኮንትሮል ምዃኑ እዚ ከዓ ፖለቲካዊ ምዃኑ ምልክታት ይህብ ማለት እዩ ብትርጉም ክርአ እንከሎ ፖለቲካዊ ተልእኾ ኮይኑ ኢኻ ነቲ ናሬቲቭ ናይ ምቕያር ዝተወስደ ስጉምቲ ጌርካ ክርአ ዝኽእል እዚ ማለት ድማ እቲ ሰራዊት ቲዲኤፍ ኮነ TPLF ኣብ ግዚያዊ ምምሕዳር ንተግባራቱን ተስፋ ከም ዝቆረጹን ነቲ ኣብ መንጎ ብልጽግናን ሕወሓትን ዘሎ ፖለቲካውን ቁጠባውን ከምኡውን ጸጥታውን መዋጥራት በዚ ዘሎ ድኹምን ዘይእመንን ግዚያዊ ምምሕዳር ክሳለጥ ከም ዘይክእልን ከም ዘይግብኦን ብምግማት ነዚ ድማ ዓሚቕ ገምጋም ገይሮም ኮነ ሓደ ዝኾነ ውሳነ በፂሖም ከም ዘለዎም ብምስምስ ዓቕሊ ንግበር ንትግራይ ሓደጋ እናምፅእ ዝኾነ ተባዕ ስጉምቲ ከይወሰደ ስጋዕ ክልተ ወርሒ ዝኣክል ደሞዝ ናይ ሰራዊትን ናይቲ ባንክታት ናይ ትእመቱን ብምሉእ ክዕፆም ከሎን ተሪር መግለፂ ኣብ እዋኑ ዘይምውፅኡ ክሳዕ ክንደይ ልኡምን ብተዛዋር ድማ ኣገልጋልናቶም ምዃኑን በዚ ድማኒ ኣብ ልዕሊ ቲዲኤፍን እቲኦም መራሕቲ ሕወሓትን ተኣማነት ከውድቕ ከም ፀንሐ ክግመት ይከኣል ማለት ከም ዝግለጽ ዘሎ ድማ እተን ብግዚያዊ ምምሕዳር ክምእዘና ዝፀንሓ ሚድያታት ንረብሓን ድሕነትን ህዝቢ ናይ ትግራይ ዘይኮና ንስውር ዕላማ ብልጽግና ከገልግላ ብምጽንሐት ቲዲኤፍ ሕወሓትን ኣብ ትሕቲ ቁፅፅር ክእትወን ተገዲዶም ቅድሚ ሕጂ ከም ንዝክሮ ሕወሓት ኣብ መግለፂኡ እዘን ሚድያታት መጠንቀቕታ ሂቦን ከም ዝነበረን ኣብ ዘየድሊ ክስታያት ይሁትታ ከም ዘለዋን ገሊፆም ነይሮም ነቶም ዘየድልዩን ሰራሕተኛታት ኣባሪሮም ድማ ዘድልዩ ሰራሕተኛታት እትዮም ነቲ ትካል ተቓፂሩ ከም ዘለዎ ይዝግለጽ ዘሎ ናቶም ቃናታት ናይ ትግራይ ዝሽትት ሚድያ ክሳብ ዘይኮነ ኣድሊን እዮም ብምባል ከባሮም ይፈቲኑ ዘሎ እዚ ድማ ባዕሉ ተቓፂሩ ንዕኦም ዝመስሉ ሰራሕተኛታት ከእቱ ተገዲድሎ ማለት እዩ ኣካል ናይቲ ኣብ ፅዑቕ ኣኼባታቶም ወይ ካብቲ ውሳነታቶም ሓደ ምዃኑ ድማ በዚ ክረጋገጽ ይኽእል እዚ ማለት ድማኒ እቲ እዚኦም ሰራዊት እዚኣቶም ዝገበርዎ ኣኼባ ቁጠባዊ ጥራይ ዘይኮነ ፖለቲካዊ ሕቶውን ከም ዘለዎም በቶም 31 ጥራይ ዘይኮኑ ካልኦቱን ተመሳሳልን ዝተፈላለየ ሕቶ ወይ ሽቶ ከም ዝተዋሃቦም እዚ ድማ እዝን ሰንሰለትን ከም ዝተኸተለ የንፀባርቕ እቲ ብዝተፈላለየ ኣባላት ሰራዊት ዝካየድ ዘሎ ተልእኾታት ነቲ ዘሎ ናይ ጀነራል ታደሰ ምምሕዳር ወይ ከልግስዎም ወይ ድማ ከዳኽሞ ምዃኖምን እዚ ድማ ነቲ ናይ ስልጣን ናይ ምጥንኻር ወይ ከዓ ፓወር ሪሰት ናይ ምግባር መስርሕ የካይዱ ከም ዘለው እዩ ዘቃልጽ እዚ ማለት ከዓ ፓወር ሽፍት ማለት እዩ ፖለቲክስ ንዑ ዝበቅዕ ድማ ሓላፍ ክምድቡ ከም ዘለዩ ኣብቲ ዘይገለጾን ጌና ኣብ መስርሕ ስለ ዘለው ድማ ናበይ ናይ ኣንፈት ይኸዱ ኣለው ብፍላይ ድማ ብቤት ጽሕፈት ፕሬዝደንት ግዚያዊ ምምሕዳር ምጅማሮም እቲ ሽቶኦም ንምንታይ ንእዝ ምጥቃዕ ማለት ስለ ዝኾነ ንዑ ተቆጻጺርካ ድማ ናበይ ትካላት ክትከይድ ምዃንካ ከኣኒ በቲ ንሪኦ ዘለና ብቐሊሉ ክንግምቶ ንኽእልና ኣብ ሳድስቲ ዓበይቲ ተወሳኺ ስጉምታት ክስማዕ ምዃኑ ነቲ ኣብ ናይ ኣክሱም ኣኼባ ዝነበረ ብርቱዕ ክትዓት እውን ንገለ ላዕለዎት ሓለፍቲ ዘቐየመን ብዙሕም ምግምማዓት ክፈጥር ዝኸኣለን ምዃኑን ዝረበሉ ስለ ዘሎ እቲ ምልክታት ናይ ገለገለ ናይ ኣብቲ ሰራዊት ይኹን ኣብቲ ናይ መሪሕነት እውን
ናይ ሲቪላዊ መሪሕነት ዘሎ ናይ ግዜያዊ ምሕዳሩን ብዙሕ ነገራት ምፍንጫላት ከም ዝኽእል ትዝግመት ዘሎ ብገለ ናይ ጀነራል ታደሰ ወረደ ኣፈኛታት ዝወፅ ዘሎ ፕሮፓጋንዳ ድማ ጉዳይ ጽምዶ ሓደ ካብቲ ቀንዲ ናይዚ ዝካየድ ዘሎ ምንቅስቓሳት ዓብይ ረቋሒ ኮይኑ ይግለጽ ከም ዘሎን እቲ ናቶም ናሬሽን ድማ ጀነራል ታደሰ ነዚ ጽምዶ ስለ ዘይድግፎ ኮነ ኢሎም ቆጥቅዕዎ ኢሎም ዝብል ትረኻይም ዝርጉሕ ወይ ከዓ ፕሮፓጋንዳ ይዘርጉሕ ኣለዉ እቶም ገለገለ ድማ TDF ሻዕብያን ብሓደ ኮይኖም ዝካይድዎ ዘለዉ ናይ ፀጥታን ድሕነትን ምስትኽኻል ስለ ዝኾነ እዚ ድማኒ ናይ ኣሰላልፋ ጉዳይ ስለ ዝኾነ ክስራሕ ኣሎ እዚ ናይ ፓወር ሺፍት እዩ ተደመሮ ናሬቲቭ ምቁፅፃር ነቲ ዜና ተካላት ዜናን ሒዘሞ ስለ ዘለዉ ነቲ ዝግበር ዘሎ ጽምዶ ዝያዳ ክዕይል እተኮይኑ እቲ መሪሕነት ኣብቲ ናይ ዓብይ ብልጽግና ዘገልግል ዘሎ ማሕውራት ከጥቅዑ ስለ ዘሎም እዚ ድማኒ ዝገብሮ ዘሎ ስርሒት ድማ ቀንዲ ካብ ጀነራል ታደሰን ላዕሊ ንኣብይ ክሕሞ ከም ዝኽእልን ኣብይ ኣብ ትግራይ ዝኾነ ይኹን ሌቨሬጅ ከም ዘይህልዎም ምግባር ዝካየድ ዘሎ ስርሒት ምዃኑ ዝድግፎ እውን ብብዙሒ ንርኢ ኣለና እቲ ሜድያ ኣብ ምቁፅፃር ምእታዎም ድማ ክሳዕ ክንደይ ዝተፀንዐን ብውጥን ዝምራሕ ዘሎ ምዃኑን ክግለጽ ይከኣል ኣውያት ናይ ገለገለ ሜድያታት ምዝግምገም ድማ ጀነራል ታደሰ ወረደ አንጻር ጽምዶ ናይ ድሕነት ኣሰላልፋን ምዃኑን ብሕፅር ዝበለ ድማ ጀነራል ታደሰ ወረደ ማለት ሓደ ዱዙዝ ግና ተንኮለኛን ብቀስ ብቀስ መሬት ክጽንክር ከሎ ቴሌፎናቱ ኣጥፊኡ ዝስወር ተበላጽ ምዃኑ ሓደ ግዜ ጌታቸው ረዳውን ኣቃሊዕዎ ነይሩ ሕጂውን ኣብታ ለውጢ ኣብታ ቀውጢ ትግበረላ እዋን ሞባይላቱ ኣጥፊኡ ምስዋር ማለት ከም ሓደ ዓብይ ፕሬዝደንት ሙኻኒ ዓብይ ፍታሕ ገብር ጽቤሉ ቴሌፎናቱ ኣጥፊኡ ምስዋሩ ክሳዕ ክንደይ ነብሱ ጥራይ ዝሓስብ ሰልፊሽ ምዃኑ ዘመላኽት እዩ እዚ ድማ ክሳዕ ሕጂ ምስ ኣምባሳደር ፍስሓ ኣስገዶም ተሓቢኡ ከም ዘሎን ይወቱ ሓደጋ ኮይኑ ስለ ዝተረኸበ ድማ ናብቲኦም ሰራዊት ክቕልቀል ከም ዘይተደለየን ንሶም እንቶም ነቲ ጉዳይ ዝውድቡ ዘለዉ ላዕለዎት ኣዘዝቲ ይኹን ካልኦት ነቲ ኩነታት ብቐሊሉ ክቋፅሮ ብዝኽእሉ ኣገባብ ይኣልይዎ ከም ዘለዎ ይዝረብ ዘሎ እንተኾነ ታደሰ ወረደ 10 ኣጻብዕቱ ክመልኣ ማንካኡኖ ዝተረፈኦ ልዕሊ 9 ኣንስቱ ብኸመይ ክራኸበን ዝተፈልጠ ነገር የለን ምክንያቱ ታደሰ ወረደ ከም ዝብሎ እዚ መዘከር ኣባዲ ዘሞ ጥራይ ዝኾነ ሓቁ ከም ምዃኑ ብብዙሓት ሰባት ተረጋጊፁ 9 ዝኾነ ኣንስቲ ከም ዘለዎን ካብዞም ኩለን ከዓ ከም ዝወለደን ንኽውለን ብኸመይ ኣገባብ ክራኸበን ቴሌፎን ኣጥፊኡ ግና ሕጂ ዝተፈልጠ ነገር የለን እዚ ድማ ክሳዕ ክንደይ ሓላፍነት ዘይስምዖ መስፍን ምዃኑ ነቲ ስታቱናቱ ብምርኣይ ጥራይ ብቐሊሉ ክንሪኦ ንኽእል ሕጂውን ኣብዚ ተሓቢእዎ ዘሎ ኢንኩቤተር ብምዃኑ ተወሰኽቲ ኣንስትን ቆልዑን ከይራብሕ እውን ስግኣት ይሕዲሩ ኣሎ ብዝኾነ ዓወት ንሓይልታት TDFን ሕወሓትን ዓወት ንጽምዶ እናበልና ክሳዕ ጽቡቑ ደስማዓና ፊልድ ማርሻል ድሮን እዩ ላይክ ሰብስክራይብ ሼር ግበሩ ስጋብ ብኻልእ ቪድዮ ንመጻእኩም ሰሰናይ ንኹልና እነዚህ ሰዎች ቀልዳቸው አይደለም ባህር ኃይል አቋቁመናል ባህር ኃይል ተቋቋም ነው ባህሩ በጣም ቅርባችን ስለሆነ በቀጥታ የደህንነት ስጋትና የሉዓላዊነት ችግር ስለሚያመጣ እዛ ርቀን ወደብ ሸቀጥ ነው ብለን በ60 ኪሎ ሜትር ቁጭ ካል አደጋ ይመጣል ነው አደጋ ይመጣል የቀን ጉዳይ ነው እንጂ አደጋ ይመጣል ብለን ይተባበሩናል አብረን እንሰራለን ብለን እብን ያኔ ለውጥ እንደመጣ የኤርትራም ነገር ስለተሻሻለ ከነሱ ጋርም አብረን እንሰራለን ብለን ባህር ኃይል አቋቁመናል ባህር ኃይል አቋቁመነው እዛ ለመግባት ነው በምን ፕላትፎርም ነው የምንገባው ወደፊት የሚታይ ይሆናል እኔ ምለው በጣም አምባገነኖች ቀይ ባህርን ይወዱታል ፈርዖንም እንደዚህ ነው ተቅለብልቦ ሄዶ ቀይ ባህር ነው ከነ ሰራዊቱ የሰጠመው እና ቀይ ባህርን በጣም ማለት እንደ ፈርዖን ያለው አምባገነኖች ቀይ ባህርን ይወዱታል እና ያንድ ሀገር ኢታማዦር ሹም የእውነት ስለ ቀይ ባህር ማውራት ካለበት እንደዚህ አይደለም የሚወራው እንደው መውራት እንኳን ቢገባ ዓለም አቀፍ ማህበረሰብ ይታዘባል ጀስቲፋይድ ሪዝንህን የባህር በር አስፈላጊነት ላይ ልታወራት ይችላል ዋትኤቨር ስለምትከተለው ዲፕሎማሲ ልታወራት ይችላል ለዓለም አቀፉ ማህበረሰብ በጣም ቅርባችን ስለሆነ ባህሩ አለ ለባህር ቅርብ መሆን አሁን እሱ አደጋ ያለው ተመልከቱ ለባህሩ በጣም ቅርብ ስለሆነን
ከባህር ቅርብ ሆነን ዝም ብለን ብንቀመጥ የሉዓላዊነት አደጋ ስለሚያመጣም ነው ውሃው ሞልቶ ነው አደጋ የሚያመጣ ስራቸው በተመለከተ አቅማቸው በተመለከተ ኤርትራ አቅም በተመለከተ እንደዛ አይደለም ያሁን ግምገማ ለየት ይላል ኤርትራ ሙሉ በሙሉ አገሯን አጥራለች በቴክኖሎጂ ታጥራለች በሚሳኤል የኢትዮጵያ አይነት ሚሳኤል ታጥቃለች አሁን ትላንት ያገኘነው መረጃ ነው በዝግና ራሳቸው አሁን የአየር ኃይልም ከከፍተኛ መኮንኖች የተገመገመ ነው እና ኤርትራ እኛ እንደምንላት አይደለችም በድሮንም በሚሳኤልም እኩል የታጠቀች ነች የቁጥር 10 100 ወይ 90 በሚባል ካልሆነ በስተቀር ልዩነት የለውም እኛ የታጠቅነው መሳሪያ ታጥቃለች የሚል ግምገማ አላቸው እና ሳም ሶርት ኦፍ ፍርሃት ነገር አለ ከገመገሙት በታች ነው አይምን ከገመገሙት በላይ ሆና ነው ያገኙት ይሄን ነገር ለማድረግ ፈልጌ ነው ለሼር ላደርጋችሁ ፈልጌ ነው ሼር ነው ወይ ልግባ ቆይ መጀመሪያ ያልገባ አጋጣጋ ለማርጎ ነገር አጋጣጋ አጋ እሺ ከኋላ ማንም ሰው ማለት እንዳይገባሽ ታጠቅ ታወድሽ አታምከስ ግራና ቀኝስ እየቀረጽ ረቃት ቀጥልሽ ቀጥል ቀጥል አይ አርጋው አስገባው አይዞና ምንም ያሰማታ አይዞ አዳሰንፋቸው በሰልፍ አስገባው ማለት ይኸውልህ እዛ ትበል አሰልፍ እናንተ ይበል ይበቃል እዚህ ጋር ዝም ያዲሩት ነው ፈዳለ ችግር ለይሳ ይኸውልህ ይጋጋ አይዞ ተገተገ ተደጋ አይዞ ተደጋ
አብይ አህመድ እነዚህ አረሞች ይላል ማን አረም እንደሆነ ይታያል። አብይ ነው አረም እዚች ሀገር ላይ በቀለ አረም አብይ ነው። አብይ አህመድ ድንክ ነው፣ የፖለቲካ ድንክ፣ የሁሉም ነገር ድንክ ነው አብይ አህመድ። ኖርማሊ ጤነኛ ሀገር ቢሆን ኖሮ ወይ ጸበል ወይ የአእምሮ ሕክምና ሆስፒታል መግባት የነበረበት ሰው ነው። ይህ ሰውዬ እሱ እናቱ በ7 ዓመቱ ነገረችኝ የሚለው ነግራው ይሁን አይሁን ነግረውት ይሁን አይሁን አላውቅም፣ ግን ህልም የሚያደናቅፈው ሌላ ሰው መስሎ አይታየውም። ህወሓት ማለት ነው የትግራይ ህዝብ ነው የሚያደናቅፈው። በአካል የነገረን ነው ነግረሽ። አብይ ከሚመራው መንግስት ጋር መቀመጥ በምንም መልኩ ለምንም ዓላማ መቀመጥ ነውር፣ ከነውር በላይ ነውር ነው። አብይ ያመራር ዘይቤው ፈረንጆች ሞደስ ኦፕራንዳ የሚሉት አብይ የሚመራበት ዘይቤ ማደናገር ነው። አብይ ምንም አይነት ሰብስታንስ የለውም። ከትምህርት ማስረጃው ጀምሮ በማደናገር ላይ የተመሰረተ ነው። ስለዚህ ጊዜ ወስደህ ሰከን ብለህ የት ነው የተማርከው ብለህ ብትጠይቀው የሚመልስልህ ነገር የለውም። ለምሳሌ ትምህርት ቤቶች የተዘጉ ለአብይ ደንተው አይደለም። ትምህርት ቤቶች ወደ ጦር ካምፕነት ተቀየሩ። ኢህአዴግ ከፈረሰ ኢትዮጵያ ትፈርሳለች የሚባል መርዘኛ ቲንኪንግ አለ። ኢህአዴግ የሚባል ትናንትና የተፈጠረ ፓርቲ ለሺህ ዓመት የነበረችን ሀገር በሱ ህልውና ላይ እንድትመሰረት አርጎ ማሰብና መስራት በጣም አደገኛ ነገር ነው። ፓርቲው እሳቤው እንደዛ ነበር። እኛ ከሌለን አገር የለችም የሚል። ከዚህ ጋር ተያይዞ ወደ ፓርቲ ሪፎርም ስንገባ ብልጽግና ሲፈጠር ቲፒኤልኤፍ ለቀቀ የሚሉ ሰዎች አሉ። ስህተት ነው። ብልጽግና ሳይፈጠር ወደ ሐዋሳ ጉባኤ ልንሄድ ስንል የቲፒኤልኤፍ ሴንትራል ኮሚቴ ተወያይቷል። አጀንዳ ይዞ ሐዋሳ አንሄድም ጉባኤ አንካፈልም ብሎ በውስጥ ሪዛይን ካደረጉ ቆይተዋል። እኛ መረጃው አለን። የመጡት ግድ የለም አሁን ከምንወጣ ውስጥ ሆነን እናምሳቸው፣ መረጃም እናገኛለን፣ ሐሳባቸውን እናውቃለን፣ ውስጥ ሆነን እያመስን የሚፈልጉትን እንዳያሳኩ ማድረግ ይሻላል ከምንወጣ ብለው በድምፅ ወስነው መጡ ሐዋሳ ላይ። ሐዋሳ ከመጡ በኋላ የነበረው የኢህአዴግ መድረክ የጭቅጭቅ የንዝንዝ መድረክ ነው። ለምሳሌ የአልጀርስ ስምምነት እንቀበል፣ ኤርትራ የተወሰነላትን መሬት ትውሰድ፣ በሰላም እንጨርስ የሚለውን ኢህአዴግ ስራ አስፈጻሚና እነዚህ አሁን የወጡ የሚባሉ ሽማግሌዎችን ጭምር ባሉበት በሙሉ ድምፅ የተወሰነው። አንደኛው አስረጂ የነበረው የደህንነት ሹሙ ነው እንዲወሰድ በቃን ብሎ ፓርላማም ቀርቧል። ታውቃላችሁ። እራሱ የወሰነው ውሳኔ ግን እንዳይፈጸም 2 ዓመት ገደማ አንቆ ይዞታል። ይሄ ኃይል አስተላለፉ 3 ነበር። አንደኛው አስተላለፍ ስብሰባ ስንጀምር የሚሳደቡ አሉ። ዝም ብሎ የሚሳደቡ የሚያራክሱ ስብሰባውን የጭቅጭቅ መድረክ የሚያደርጉ ግሩፖች አሉ፣ የተመደቡ ናቸው። ሁለተኛው ግሩፕ እነሱን የሚቃወምና ደጋፊ የሚመስል ግሩፕ አለ፣ ከነሱ ውስጥ ነው። ሶስተኛው ደግሞ አስታራቂ ሽማግሌ ይመስል ነው። አንተም ተው እንጂ እንደዛ እኮ አይደለም ህጉ እኮ ምናምን የሚል ነው። ይሄ በስነ ስርዓት ታቅዶ ተወያይቶ ተመድቦ ነው የሚሰራው። ይሄ ውስጥ ገብቶ እጅ እያወጣ እየደገፈን የሚውለው ኃይል ልክ ስብሰባውን ጨርሰን ማታ ሲወጣ በመግለጫ ይቃወመናል። ውስጥ ይደግፈናል፣ በመግለጫ ይቃወመናል።